መክሰብ ፀሃየ ይበሃል። ካብ ዞባ ማእከል። ዝወዳደረሉ ዓይነት ትልሂት ከዓኒ መርዓት ሃገረሰብ። ከይትስበሪ ኣግባብ ግበሪ፣ ካሊእ ኣይደልን ኣነስ በጀካ ፍቕሪ። ከይትኽሽመዲ ኣግባብ ግበሪ፣ ካሊእ ኣይደልን ኣነስ በጀካ ፍቕሪ። ትጉዕ ብርብረ፣ ትጉዕ ብርብር፣ ሪአኪ ኣለኹ ብዓይነይ ገይረ። ትጉዕ ብርብረ፣ ትጉዕ ብርብር፣ ሪአኪ ኣለኹ ብዓይነይ ገይረ። ሸው፣ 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 ሓሸው፣ ሸው፣ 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 ሓሸው፣ ሸው፣ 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 ሸው። ካብዚ ዝበያ ሰሙነየ ሰሙነይ፣ ልበይ ወሲዳታ ዛውነየ ዛውነይ። ካብዚ ዝበያ ሰሙነየ ሰሙነይ፣ ልበይ ወሲዳታ ዛውነየ ዛውነይ። ሸላ ሓደ ኣርባዕተ፣ ኾርኒዕለይ ሞተ፣ ኾርኒዕለይ ሞተ፣ ላለይ ላለ፣ ናናንነ፣ ዲዲዲ፣ ናንነ፣ ዲዲዲ። ነይ ዝበለ በላ፣ ክሓድር እዩ ገይላ፣ ነይ ደኣ ኣዛዚት፣ ባዕለይ ተወዛዚት፣ ባዕለይ ተወዛዚት፣ ደደደዳደ፣ ናናነ፣ ሰብሰብ። ይኾኖ። ሕራይ መኽሰብ፣ ካብቲ ኣብ ቀዳማይ መድረኽ ሒዝክዮ ዝመጻኺ፣ ምስዚ ናይ ሕጂ ኣነጻጺረ ክርእዮ ከለኹ፣ ሕጂ እቲ ፍልልዩ ይረኣየካ። ምኽንያቱ ኣብ ዘመናዊ ጥራይ ዘይኮነስ፣ ኣብ ባህላዊ እውን ቁሩብ ኣፋፍኖት ከም ዘለኪ እዩ ዝረኣየኒ። ብሓፈሻ ግን ካብቲ ዝጀመርክዮ ጀሚርካ፣ እቲ ንጽል ክፋል ናይቲ ጓይላ ኣብኡ ብዙሕ ኣይሰራሕክሉን። ናብቲ ድርብ እዩ እቲ ዝበዝሐ ክፋል ሂብክዮ። ኣብቲ ድርብ እውን እንተ ደኣ ርኢና፣ ዝበዝሕ ናይ ኣብ ክሳድ ዝኸደ ምንቅስቓስ ኮይኑ፣ እቲ ናይ መንኮብኪ ምንቅስቓስ እሱ ውሒዱ ኮይኑ ንዓይ ተሰሚዕኒ። ካልኣይ መድረኽ እዩ ኸኣ እዚ። ካልኣይ መድረኽ ክንብል ከለና ኸኣ፣ ካብቲ ናይ ቀዳማይ መድረኽሲ ሓደ ደረጃ ወሲኽካ ኣለኻ እዩ። ስለዚ ሓደ ደረጃ ክትውስኽ ከለኻ ኸኣ፣ እቲ ተቕርቦ ኣቀራርባ ነቲ ካልኣይ መድረኽ ዝምጥን ክኸውን ክኽእል ኣለዎ። ምስቲ ናትኪ ዓቕሚ ኣረኣእያ ክርእዮ ከለኹ ኣነ፣ ካብዚ ንላዕሊ ክትሰርሒ ትኽእሊ ኢለ ይኣምን እየ ኣነ። ግን እንታይ እዩ፣ ኩሉ ግዜ ደገፍ የድልየካ ኮይኑ ይስምዓኒ። ናይ ከምኡ ጸገማት ዘለኪ ኮይኑ ይረኣየኒ። ብሓፈሻ ግን ዓቕሚ ከም ዘለኪ ናይ ሳዕስዒት ግን ርእየ ኣለኹ። ሕጂ መኽሰብ ነቲ ግጥምኻ ቁሩብ ምስኡ ክትወሃሃድ ኣለኪ። እንታይ እየ ገይረ ካብ ዝቑነኖ ሰሙነይ ገይረ እብል ኣሎ። መርዓት ግን ካብ ትቑነን ኣቐዲማ እያ ትቑነን። ነዊሕ ግዜ ገይራ እያ ትዳሎ። ንስኺ ኸኣ ንመርዓት ወኪልኪ እንድሕር ትሰርሒ ኣለኺ ኮንኪ ብሓፈሽኡ እቲ ኣቀራርባኺ ጽቡቕ እዩ። ግን ትኹድዲ ከለኺ ንባዕሉ ሰተተተተት ኣበሃህላኺ ጽቡቕ እዩ። ነቲ ህርመት ከበሮ ግን ክትሕልውዮ ኣለኪ። ቁሩብ ኣብኡ፣ ካብኡ ንላዕሊ ተቕልጥፊ ነይርኪ። ኣካይዳኺ ግን ብጣዕሚ ጽቡቕ እዩ። ንፍዕቲ ሳዕሳዒት ኢኺ፣ ክትምዕብሊ ትኽእሊ ኢኺ። ክትቕጽልዮ ዘለኪ ሞያ እዩ። ውጽኢት ዳሕራይ ክንገር። የቐንየልና። የቐንየለይ። ሽንግርዋ ኣካዳሚ። ከመይ ውዒልኩም? ሽመይ መሓመድ ዓብደላ ይበሃል። ኣብ ሾው ሒዘያ መጽየ ዘለኹ ኣርእስቲ ግጥሚ ኸኣ ሰማይ ዓቁንለይ እያ ትብል። ሰማይ ዓቁንለይ። ኣብ ትርኣሰይ ነይራ መዋዕል መሓድሮ፣ ሽታኣ የስተማቕር ባህገይ የዳርሮ፣ ጥልፍቲ ክንሳ ክሳድ ንቆራቑሮ። ሎሚ ግን ርሒቓ ጠንጢና ንበይነይ፣ ዒፍዒፍታ ረጊሕዎ ክብሪ ናይ ኪዳነይ። ንሳ እታ ዘይሃስስ ዝኽራ፣ ሕልፍቲ ውቅብቲ ሓለፋን ኣዝመራ፣ ንልበይ ጠፊኣቶ ይግዳዱ ዕንድ፣ ዝንታ ክወርሰኒ ቀልበይ ኢሉ ስግድ። ኣኽናፍ ጩራ ጸሓይ መሰሕለፈ፣ ጽሕዮ ማያ ዛርዩ እናሃፈፈ፣ ዝኽራ ብዝንታ ገሪቡ፣ ንሳ ነይራ ንልበይ ጉልባቡ፣ ፈውሲ ቁሩ ፈውሲ ሃሩሩ፣ ከይተፈልየት ንሓዋሩ፣ እንከላ ጠጥዕሙ፣ ሎሚ ግዳ ቅሂሙ፣ ሓዚላቶ ሽግር ከይተካፍለኒ፣ ምስጢር ጌራቶ እንከይትነግረኒ፣ ከይዳ ተሸሪባ ንዘለኣለም፣ ቃንዛ ይሸዊቱ ብዘይ ቀልዓለም። ንሳ እኮ ኣደይ ቤተይ ነይራ መራሒት ጉዕዞ፣ ልቦናይ ተሰሓወ ንሳ ትምልኦ። ንዘይረክብ ከምኣ ውፈር ኣይትበሉኒ ብዕዳጋ፣ ስንቂ እሙረይ ዝኽራ ዝበረኸ፣ ሰብ ኮይነ ብፍቕራ ዓኺኸ፣ እኳ ንሓንቲ ቃል ከምዚኣ ኮይነ፣ ሽሻይና ብስእነት ዘይተሃድነ፣ ምራን መሊሳ ንኽሳዳ፣ ልበይ ራሕሪሓቶ ኸይዳ፣ ንሰማዒ ዘይጥዕም ወረ፣ ዓይነይ ኣብ ንብዓት እናሓደረ፣ ኣይ ሰሙን ኣይ ሳልስቲ፣ ድለ ትብሉኒ ከምኣ ሰበይቲ፣ ኣታ ክንደይ ትጭክኑ፣ ንጽላለ ልበይ ኣይትፈታትኑ። እፈልጥ ሓድጊ ውላድ ዝኽሪ ምዃኑ ንመዋቲ፣ ካብ ድለ ጓል ድለዩለይ ሓታቲ፣ ከይዱ ዝጥይቓ፣ ደፊሩ ዝሓትት ከይዱ ዝጥይቓ፣ ኣድቂቑ ዝሓትት ካብ ውሽጠይ ዘርሓቓ፣ ምስ ከደሞ መን ክምለስ፣ ዋላ እንተረኸብኩ ብኣይ ዝግደስ፣ መገሻ ሞት ሓንሳብ እንዳኣሉ፣ እንተኸድካ ዘይትምለሰሉ። ስሒቐ ድየ? እወ፣ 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 እወ ስሒቐ። ዘይሕሱብ ሓሲበ ስሒቐ። ዘይሕሱብ ሓሲበ እውን ኣይመሰርሓቐ። ሓቀይ እንዴ ደኣ ክዓብድ? መን ዘለኒ ንዓይ ዝእብድ? ቤተይ ዕነ ጽምዋ መሊእዎ፣ ናብ ሓሳብ እናጠሓለኒ፣ ማሙቕ ዓራት እናቖረረኒ፣ እቶም ትመጹ ተጸናንዑኒ፣ መተካእታ ድለዩ ትበሉኒ፣ ቃልኩም ክሰምዕ ልበይ እናቖረረ። እንታይ ትረኽቡ? ኣብ ሓሳብ ተሓዲረ። እፍለጠኒ፣ እፍለጠኒ ሰማዒ ቃለይ ብድሩቑ፣ ስጋይ እናጸበበ ነብሰይ ተረቒቑ፣ ዘጣዕስ ዘይብለይ ዝምለስ፣ ብጽጋብ ጥሜተይ ሽሻይ ርኤ ከይቋደስ ኣይውዕሎን። እቲ ንቡር ናይ ሰብ ከይተርፍ፣ ስክፍታኹም ቤተይ ብጽምዋ ከይዝረፍ፣ ሓልዮትኩም ጽን ኢለ ነቢበዮ፣ ብጋህዲ ርእየዮ። ከም በጻሕቲ ካብ ኮፍኩም ክሳብ ትትስኡ፣ ትም ኢልኩም ብጽሑኒ፣ ቃል ኣይትንስኡ። እቲ ምንታይ መተካእታ ክረክብ ምዃኑ ልዕሊ ዓቕመይ፣ ካብ ድለ ጓል ሰማይ ዓቁንለይ። የቐንየለይ። ጽቡቕ እዩ። ናይ ብሓቂ እቲ ቶን ናይ ድምጽታት ንምቅያር ዝገበርካዮ ስራሓት፣ እቲ ንሓንሳእ ልዕል፣ እቲ ሓንሳእ ትሕት ኢልካ ትገብሮ ዘለኻ ናይ ድምጺ ቅኒት ጽቡቕ እዩ። ግን ድምጺ ከምዚ በዓል ባርኖባስ ዝብሉና ኣብ ኩሉ እዩ ዝኣቱ። ጥራሕ ሙዚቃ ወይ ኣብ ድምጺ ኣብ ደርፊ ዘይኮነ ምዕፍናቕ ኣለካ፣ ምዕባስ ኣለካ። ኣይትበሉለይ፣ ኣይትኺዱለይ፣ ሃህ ኣብሎ፣ ድምጽኻ ስደዶ። ናዕታ ክህልዎ ኣለዎ። ምንቅስቃስካ ክውሰን የብሉን። ላዕልን ታሕትን ክትብል ኣለካ፣ ክተርእየና ኣለካ። ከም ዝዓበድካ እውን ኣይተረዳኣናን። ምኽንያቱ እቲ ቃንዛኻ ኣብ ውሽጥኻ ከም ዝኣተወ ብዙሕ ኣብ ውሽጥና ኣይኣተወን። እሳ ዝኣመሰሉ ቴክኒክ የድልዩኻ ኮይኑ ይስምዓኒ። እታ ግጥሚ ኣብ ገሊኡ ኣሎ፣ ማለት ኪፍኪፍታ ረጊሕዎ ትብል፣ ኪፍኪፍታ ክረግሕ ኣይክእልን እንድዩ። ከምኡ ዝኣመሰሉ ናይ ቃላት ነገራት ኣለዉ። ኢድ ምንሳእ እዩ ደኣ እምበር፣ ብቃላት ምንሳእ ዝበሃል የለን። ኣብ ቃላት እውን፣ ቃላት ግራመር ንብሎ ወይ እቲ ግስታት ንብሎ ኣበይ ምስ መን ተኣሲሩ እዩ ንሓደ ነገር፣ ምክንያቱ እዚ ፅሑፍ እዩ፣ ፅሑፋዊ እዩ፣ ድሓር ይንበብ ኣሎ ማለት እዩ፣ ወይ ከዓ ይድመፅ ኣሎ፣ ክእረም ኣለዎ እቲ ክኸውን ዘለዎ ነገር ማለት እዩ። ስለዚ እሳ ኣብ ግምት ትእትዋ። ብዝኾነ ግን ፅቡቕ ዝኾነ ናይ ኣገጣጥማ ኣገባብ ኣለካ። ቴንክ ዩ። እንኳዕ ደሓን መጻኹም። ስመይ በረኸት ኣድሓኖም በሃል። ሒዝያ መጺአ ኣለኹ ኸኣ ናይ ዑስማን ዓብደራሂም። እዚ መደብ ሽንግርዋ ኣካዳሚ ውድድር እንድዩ። ውድድር ክበሃል ከሎ ኸዓ ምድላዋት የድልዮ እዩ። ቀሊል ምድላዋት ዘይኮነሲ ዕቱብ ምድላዋት የድልዮ እዩ። በረኸት፣ ኣብቲ ቀዳማይ መድረኽ ተውህቦ ከም ዘለካ፣ እቲ ሽዑ ዘቕረብካዮ ነገር ብዙሕ ናእዳ ሂብናካ፣ ጽቡቕ። ኣብ ካልኣይ መድረኽ ከ እንታይ ትገብር? ንድሕሪት ትምለስ፣ ንዑ ሒዝካዮ ትመጽእ፣ ተዳሊኻ ዲኻ ብግቡእ? እንታይ ሒዝካ መጺኻ? ኣብቲ ዝተባሃልካዮ ግዜ ይመጻኻ? ውትፍ ኢልካ ሕጂ ቦሎኽ ኢልካ ካብ ገለ መጺኻ፣ ካብ ገለ ጉድጓድ ወጺኻ። ስለዚ ሲ ምድላው ክህሉ ክኽእል ኣለዎ። ነቲ ዘለካ ተውህቦ ከተማዕብሎ ክትክእል ኣለካ። ነቲ ዝበሃል ዘሎ ውድድር ካልኣይ መድረኽ ብግቡእ ተዳሊኻ ጽዒርካ ክትመጽእ ኣለካ። ኣነ ክርእየካ ከለኹ ሕጂ ከምዚ ሎሚ ናይ ምሸት ወይ ሎሚ ንግሆ ጣዕጣዕጣዕጣዕ እስኪ ናይ ዑስማን ዓብደራሂም ገለ ኢልካ ሒዝካዮ ዝመጻኻ እዩ ዝመስለና። ክንዩ ክትከይድ ነይርካ። እታ ምስኣ ደሪብካ ዘቕረብካያ ናይ ዑስማን ዓብደራሂም ድያ? እያ? ኣየነይቲ? ውራውር ኣሚን። ነታ ድሕሪኣ፣ ኣብቲ መወዳእታ ዳሕረምካያ። ኣይኮነ፣ ንሳ በይና። እሞ እንታይ ማለት እዩ? ንዓና ዝበልካና ናይ ዑስማን ዓብደራሂም ከስምዓኩም፣ ድሕሪኡ ኸዓ ለቒብካ ለቓቒብካ መወዳእትኡ ከማን ብኸመይ ከም ትውዳእ ኣይፈለጥካን። ስለዚ ሲ እቲ መንፈዓትካ ቦትኡ ከሎ ብዕቱብ እንድሕር ዘይሒዝካዮ እዚ ስራሕ ከኣ ከምቲ ምሕላፍ ዘሎ ምትራፍ እውን ከም ዘሎ ክትፈልጥ ኣለካ። ከመይ ውዒልኩም? መጀመርታ ሽመይ ስዒድ ማሕሙድ ኣሕመድ ይበሃል። ሒዘያ መፅየ ዘለኹ ግጥሚ ኸዓ መሲልኩም ዶ ኸማይ ትብል። መሲልኩም ዶ ኸማይ ኣብታ ዓሻኽ መሬት ኳኺቶ መንጸፉ ካምሲን ዝንጸጎ ዶሮና ንጋፉ ምስቲ ብርቱዕ ሃሩር ረሃጽካ ዘኻፊ ኣብ ኣዳራሽ ዓጌፋ ቀልጢፉ ረጋፊ ርእስኻ ዘዝውር በቲ ብርቱዕ ጸሓይ ቃል ኪዳን ኣሲርኩም መሲልኩም ዶ ኸማይ ብፍሉይ ዳንኬራ ጸወታ መዛኑ ወግዒ ንምጽባቕ ርሂጽኩም ዶ ትኾኑ? ጨው እናጠዓመ ረሃጽኩም ጸሪሩ መሲልኩም ዶ ብሳዋ ንቡር ከይቅይሩ? ከምቲ ትማል ኣነ ዝመሰልኩ ኣብቲ ጎልጎል ሳዋ ጋማን እናበልኩ ተቐሊሰ በቲ ጅግና ጀጋኑ፣ ንስኹም ከ ኸማይ መሲልኩም ዶ ትኾኑ? ኣብቲ ግዜ ምምሳል ኣሲርኩም ዶ ጋማ፣ ዘይጥለም ኪዳን ምሒልኩም ብስማ። እወ ማሕላ እምነት ኣብ ዕለተ መርዓ፣ መሲልኩም ዶ ኸማይ ክትኮኑላ ሽምዓ? መሲልኩም ዶ ኸማይ? ኣኔል። እቲ ኣናብባኻ ጽቡቕ እዩ። ዋላ እታ ግጥሚ ቁሩብ ፍኹስ ዝበለት እንተኾነት፣ እቲ ኣቀራርባን እቲ ኣናብባን፣ ንስኻ ድማ ሰጋእ ከይበልካ፣ ነቲ ግጥምኻ ተገዲስካ ንህዝቢ ተቐርብ ስለ ዘለኻ፣ እንታይ መሲልካ ክትመጽእ ከም ዘለኻ ሓሲብካ ስለ ዝመጻኻ፣ ጽቡቕ ነይሩ። ኣንሄለይ። ሽመይ ሴም ተስፋ ይበሃል። ሒዘያ መጺአ ዘለኹ ደርፊ ኸኣ ናይ ኣብርሃም ኣፈወርቂ ከም ዝደለናዮ ድዩ? እወ ንፋቶ ኢና ግና መና እንዶ በዚሑ ዘይምስናይ፣ ክንደቕ ክፈርስ ኳና ፍቕሪና ንዊሑልና ስቓይ። እሞ ንስዓቦ ዶ መመሊስና ንዝጸምደወ ድላይ፣ ወይስ ኣሜን ኢልና ንቀበሎ ትሕሱም ምፍልላይ? ምኽኣል ዲና ሲናዮ ወይሲ ዕድልናዩ ዘይጠለለ? ካዕቦ ፍቕሪ ስኒት ካብ ዘየለ፣ ጸላኢና እናፍቀረ ይፈላለ፣ ዝኹሉ ብሂግናዮ። ሓደ ኣካል ምዃን ካብ ሰኣና፣ ክልተ ምዃን ግድዩ ትዕድልትና፣ በበይንና ሳኻሎ ይሃበና። ከም ዝደለናይ ማስ ኮይኑ፣ ከም ዝሰለጠ እምበሪ። ብመጀመርያ ነገር እቲ ዝመረጽካዮ ቅኒት ትሒቱ እኳ ነይሩ። ካልእ ትንፋስ ናይ ምቑጣብ፣ ክትውድእ ከለኻ ትንፋስካ ከጻንሓካ ክኽእል ኣለዎ። ቻ ኢሉስ ከም ዝውድእ ኣብ ክንዲ ዝቆራረጽ ማለት እዩ። እዚታት እውን ምስትብሃል ዘድልዮ እዩ። ኣብ መወዳእታ ሙሉእ ኣይነበረን እቲ ቶን። ቃናታትካ ሲ ሙሉኣት ኮይኖም ኣይረኸብክዎምን። ጉድለታት፣ ንኣሽቱ ጉድለታት ነይርዎም እዩ። ሽመይ ኣክረም ጀማል እበሃል። ሒዘያ መጽየ ዘለኹ ደርፊ ድማ ናይ ድምጻዊ ተመስገን ገብረስላሴ ጣኒቆ ሞሞናየ ትብል፣ ኣብ 2007 ብኣርቲስት ኣኽሊሉ ተስፋጺን ተገጢማ ዝተዘየመት እያ። ፍቕረይ ቀመም ዓለም ግደፊ ንጣለም፣ ምሳይ ኩኒ ንዘልኣለም ኣኻይ። ኣንቲ ፍቕረይ ጓሳ ነብሰይ፣ ምሳኺዩ ሃመይ ቀልበይ፣ ምሳኺ፣ ምሳኺዩ ሃመይ ቀልበይ። ውይ ውሁ፣ ረኣዮ እሞ ሰማይ፣ ጠምታ ንጸሓይ፣ ንዓይ ዶ ትመስል እንተትብለኒ፣ ይፈልጦ እንዲ ዝመጻኒ፣ እንታይ ኣለዋ ንሳ፣ ንስኺ ትደምቂ ምባል ቀለኒ። ምኽንያቱ ንጹር እዩ ከምኡ ዘብለኒ፣ ጸሓይ ንዓይ ጽልያ እንታይ ኸይትገብረኒ፣ ጎይታ እንድዩ ዝእዝዛ፣ ንግሆ ባዕላ ትመጻኒ፣ ንስኺ ጠሊምኪ ግን እንታይ እንታይ ክውሕጠኒ። ናናናና፣ ናና፣ ናናናና፣ ናናና፣ ስለ ዘፍቅረኪ ካብ ልበይ፣ ስለ ዝናፍቐኪ ካብ ልበይ፣ ንገዛእ በደልኪ ክረብለልኪ ባዕለይ፣ መታን ክጥዕመኒ ካድ ኣካለይ፣ ካባኺ ተፈልየ ያ እንታይ ከም ትኸውን ስለ ዝፈልጣ ነብሰይ። ሞሞናየ ንግስቲ ናይ ፍቕሪ ፈጣን ሓያል ከም ንስሪ ኣኻ ሄያኻ ንስቕ ዘይብሉ ከትከት እዩ ቁሪ ምሳኽስ ዋላ ኣብ ጓህሪ። ኣክረም ጀማል፣ ብሓንሳእ ካብ ንጓዓዝ ክንደይ ገይርና ኣለና? ነዊሕ ዶ ኮይና? ግን ናይ ብሓቂ ዓቢ ምምሕያሽ ጌርካ ኣለኻ። ርግጽ እዩ፣ ንኣሽቱ ንኣሽቱ ኩሉ ግዜ ኣለዉ መንጎ ክእረሙ ዘለዎም ንብሎም። ብሓፈሻዊ ኣዘራርባ ግን ኣብ ቴክኒክ ይኹን ኣብቲ ስምዒት ይኹን፣ ስምዒቱ እኳ ካብ ቀደም ነይሩ እዩ፣ ግን ኣብ ውሽጥኻ የእቲኻ ነቲ ደርፊ ከመይ ጌርካ ተንጸባርቖ፣ እዚ ንገዛእ ርእሱ ሓደ ዓቢ ፖዚቲቭ፣ ኣወንታዊ ሸነኽ ናይቲ ኣቀራርባኻ እዩ፣ ኣክረም። ስለዚ ኣብቲ ክውዳእ ከሎ እቲ ሜሎድታት ኣስተብህለሉ። ሕጂ እውን ኣብኡ ጥንቅቕ ክትብል ኣለካ። ምኽንያቱ እቲ ክትመጾ ዝጸናሕካ ስካላታት ሲ ሸተት ከብለካ ወይ ኣብቲ ምውዳእ ትንፋስ ክሓጽረካ ስለ ዝኽእል ምስኡታት ክትጥንቀቐሉ እየ ዝብለካ። እቲ ኮንፊደንስ ወይ ከዓ እቲ ነብስኻ ምእማን ኣብ ስቴጅ ንሱ ብዘለዎ ተቐጸለ ጽቡቕ እዩ። ብሓፈሽኡ ጽቡቕ፣ ንዓይ ጽቡቕ። ዓባ ዘይዳ ፋረ ዝኽዳኑ ወዲ ኣንበሳ ዘድርዕ ናድኒኑ። እንቲ ትድራር ጋሻይ ወባይት ክቡዳ እንቲ ሓሊብ ንዋይ ሄባይት ወቀይቂ ልትዓሬ እንቲ ወለት ኣንሳይት። ብዶሆያ ዓለም ተበደል ተጋደል ከብዲ ተኣዘዘት ከይትኣቱ ገደል። ሓሶት ከይንሰምዕ እዝኒ ተሎኺኹ ዓውታና ወኪሉ ሓቅና በሪኹ። ገዲፍካኒ ምስ ከድካ ንስኻ ብርሃን ዓይነይ ደምዚዙ ድሕሬኻ። ጸዊዐኪ ነይረ ኣይሰማዕክንን ዓንተቦ። ታባ ጉድ ዓሪደ ጽርግያ ክሰግር ኣይረሳዕክዎን ኣይረሳዕክዎን ዋጋ ናጽነት ጻዕሪ ሃልኪ መስዋእቲ። ኣይካልኩን ንዒ ጎርዛጎ ልገብኒ ነጢር ክብደጎል ካብ ጭንቀት ክወፅእ ክገላገል። ሽንግርዋ ኣካዳሚ። ሳሌም፣ ኣብ ቀዳማይ መድረኽ ጽቡቕ ዝኾነ ኣቀራርባ ርኢና ነይርና። ሕጂ ኣብዚ ካልኣይ መድረኽ ከ ከመይ ሒዛትልና መጺኣ ኣላ? እስከ ካብ ኣፋ ክንሰምዖ ኢና። ሳሌም፣ ከመይ ነይሮም ምድላዋት? ጽቡቕ፣ ደሓን እዩ፣ ጽቡቕ ነይሩ። ክንደይ ዝኣክል ምድላው ጌርኪ መጺእኺ ኣለኺ? ካብታ ቀዳመይቲ መድረኽ ዝሓለፍኩላ እዋን ክሳብ ሕጂ ማለት። እሞ ናይ መን ደርፊ ሒዝክልና ክትቀርቢ ኢኺ? ሕጂ ኣቕሪበያ ዘለኹ ደርፊ ናይ ድምጻዊት ለተብርሃን ፍትዊ፣ ክፍለ ሰራዊት 70፣ ኣሚነይ ትብል ማለት እዩ። ብጣዕሚ ጽቡቕ። እሞ መድረኽ ንዓኺ እዩ፣ ከም ድሌትኪ። ጽቡቕ ዕድል። ፍቕርን ገድልን ተፈራሪቑኒ፣ ኣሚነይ ደሃይካ ሃበኒ። ፍቕርን ገድልን ተፈራሪቑኒ፣ ኣሚነይ ደሃይካ ሃበኒ። ከምኡ ኢሉ ደሎ ከምኡ ኢሉ ደሎ ከምኡ ኢሉ ደሎ ብርክኻ ስሉጥ ጎያይ። ከምኡ ኢሉ ደሎ ከምኡ ኢሉ ደሎ ትኢትካ ውሕሉል ዓያይ። ከምኡ ኢሉ ደሎ እዝንኻ ዓይንኻ ትኩር ፈላይ። ኮም ኢሉ ደሎ ሄይ፣ ሁም ኢሉ ደሎ ልብኻ ሩህሩህ ነባዒ። ብኣይ ኣይትሻቐል ኣሚነይ፣ ደሓን ኣለኹ ቅሰነለይ። ኣባዲተይ ኣብ ማህፀን ዝሓደግካያ፣ ኣባዲተይ ኣብ ማህፀን ዝሓደግካያ፣ ቃል ናፍቖታ፣ ቃል ናፍቖታ ስምዓዮ ደሃያ። ኣይምፈተኹን፣ ኣይምፈተኹን ኣብ ኣካላትካ ክርኢ ሓንቲ በሰላ። ኣይምፈተኹን ብርህቲ ገጽካ ክትድወን ክትቅይር ሕብራ። ኣይረሳዕክዎን፣ ኣይረሳዕክዎን ዋጋ ናጽነት ጻዕሪ ሃልኪ መስዋእቲ። ኣይረሳዕክዎን በጃ ኤሪትራ ትኽፈል ህይወት ክብርቲ። ፍቕርን ገድልን ተፈራሪኹኒ፣ ኣሚነይ ደሃይካ ሃበኒ። ፍቕርን ገድልን ተፈራሪኹኒ፣ ኣሚነይ ደሃይካ ሃበኒ። ሳሌም፣ እዛ ደርፊ ይፈልጣ እየ፣ ናይ ለተብርሃን ካብ ባህላዊ ናብ ዘመናዊ ቅዲ ቀይርኪ ብናትኪ፣ እዚ ኸኣ ካልእ ማለት እዩ። ኣብ ርእሲ እቲ ድምጽኽስ እቲ ቅዲ ቀይርካ ናይ ምቕያር እውን ሓደ ዓቢ ተውህቦ እዩ። እዚ ኸኣ ካብ ኪኖ ምድራፍ ማለት እየ። ነቲ ደራርፋኺ ኣማዕቢልኪ ኣብ ርእሲኡስ ኣረንጅ ግበርያ እዩ መጺኒ ንዓይ። እንዳደረፍኪ ከለኹስ ሓስብ ነይረ። ስለዚ ነዚ መድረኽ ብሓቂ ካልእ ክትጽበየ ማለት እዩ ኣነ። ጽቡቕ። ቁሩብ እቲ ኦሪጂናሊቲ ናይቲ ደርፊ፣ እቲ መበገሲ ክንርስዖ የብልናን ኣብ ከምዚ ዓይነት ደርፊ። እዚ ሓደ ካብቶም ሕጂ እኳ ናይ ጥንቲ ዳርጋ ክንብሎም ኣይንኽእልን፣ ግን ካብቶም ዝማሕደጉ ደርፍታት እዩ። ስለዚ እቲ ኣከያይድኡ ብዝተኻእለ መጠን እቲ ዝሰምዖ ዝነበረ ሰብ ከም ዘይረስዖን እቲ ሕጂ ዝሰምዖ ዘሎ ሰብ ከም ዝሰምዖን ንመጻኢ ኸኣ መን ይፍለጥ ኣብ ከብዲ ዘሎ ከም ዝግንዘቦን ጌርካ ክቐርብ ጽቡቕ እዩ። ዝተረፈ ግን ንዓይ ጽቡቕ ቤላ። ስመይ ሓጎስ ገብረማርያም በሃል። ካብ ክፍለ ሰራዊት 33 ካብ መዓስከር ኮመና ኢኻ መጽየ። ዝወዳደረላ ደርፊ ናይ ተኽለ ክፍለማርያም ፈንጂ ትብል ደርፊ እያ። ላላላላላሎ ላላላ። ላላላላላሎ ላሎዬ። ላላላላላሎ ላሎዬ። ላላላላሎ ላሌ። ተሃንዳዲ ሓይሊ መን ከማይ በሃሊ። ተሃንዳዲ ሓይሊ መን ከማይ በሃሊ። ስርክታት ጨቢጡ ናብ ኩሉ ዘዋሪ። ፈጺሙ ዘይሓይሽ ዋይ ካብ ፈረስ ካብ በቕሊ። ምንታን ክንጠብቆ ክሳዱ ክንሓንቆ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉድኣት ምዝላቕናስ ሓፋሽ ዘደንቆ። ካብ ጎልጎል ወሲዶማ እግረይ፣ ፈንጂ ያኻሪማታ ኢደይ፣ ፈንጂ ያኻሪማታ ኢደይ። ፈንጂ እውን ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ስርሓ ትፍጽም ዋይ ዘይብላ መሰታ። ዕጅብ እንከይበላ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ሬሳታት ሽታ፣ ስራሓ ትፍጽም ዋይ የለን ዝማጎታ። ንደርግ ዘብከየቶ መሬት ኩዒታ፣ ነምሓር ዘጥፈቶ ተሓቢኡ ባይታ፣ ታንክታት ወዲኣተን ታሪኻዊ ዛንታ። ካብ ጓልጓል ወሲዶማ እግረይ፣ ፈንጂያ ሃሪማታ ኢደይ፣ ፈንጂያ ሃሪማታ ኢደይ። ተሃንዳዲ ሓይሊ መን ከማይ በሃሊ፣ ስርክታት ኣኪቡ ናብ ኩሉ ዘዋሪ፣ ፈጺሙ ዘይሓይሽ ዋይ ካብ ፈረስ ካብ በቕሊ። ዝኸስከሰ ደሙ ብጻይና ዝፈሰሰ ደሙ፣ ኣታ ወትሩ ህያው እዩ ዘይርሳዕ ስሙ፣ መቓብር ሰፊሩባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰብነቱ፣ ክቡር ስጋ ፍልሖ ኮይኖም መናጽፍቱ፣ ብእምኒ ጸቒጥናባ ክዳኑ የዕንቱ፣ ከምዚ ኢልና ንፋኖባ ፍቑራት ብጾቱ። ላላሎ ላላሎ ላሎየ፣ ላላሎ ላላሎ ላላሎይ፣ ላላሎ ላላሎ ላላየ፣ ላላሎ ላላሎ ላሎይ፣ ላላሎ ላላሎ ላላየ። ሓጎስ፣ ኣነስ ናይ ብሓቂ ተመሲጠ ጸኒሐ በቲ ተቕርቦ ዝጸናሕካ። ስለምንታይ ኩሉ ግዜ ናይ ቅዲ ዝበሃል ሕቶ ኣሎ። ኣየናይ ዓይነት ኣዘያይማ ኣበየናይ ደርፊ፣ ኣበየናይ ትሕዝቶ ንዝብል፣ እቲ ድምጽኻ ቅጥን ኢሉ፣ ዋላ እቲ ላህጃ ወይ እቲ ቃጥያታት ምስቲ ትሕዝቶ ንዓይ ዝጋጠም እዩ። ሕጂ ኣብቲ ኣቀራርባ፣ ኣብቲ ድምጽኻ ምስታ ኣመራርጻ ደርፍኻ ዘሎ ምውሳብ እየ ዝዛረብ ዘለኹ ማለት እዩ። ስለዚ ንምስምዑ ባህ ዘብል፣ መሳጢ፣ ምስቲ ቅዲ ዝኸይድ፣ ገላጺ። ስለዚ ልክዕ ደርፊ ኢኻ መሪጽካ፣ ምስቲ ጎረሮኻ ዝኸይድ ኮይኑ ይስምዓኒ ንዓይ ከም ባርናባስ። ዓቢ ብልጫ እዩ ንሱ። ደሓር ኣብዚ ውድድር እንታይ ክትመርጽ ነይርካ? እዚኣ ተዕውተካ ድያ ኣይተዕውተካን ድያ? እሱ ካልእ ሕቶ እዩ ማለት እዩ። ኣነ ግን እታ ናተይ ርእይቶ በዚኣ ዛዚመያ ኣለኹ። ፍርዲ ደሓር እዩ ዝወሃብ። ምናልባት ተወሳኺ ርእይቶ ተለኩም፣ ተዘይኮይኑ ግን መሳጢ ኢኻ ኣቕሪብካ፣ ውሳኔ ኸኣ ኣብ ዳሕራይ። የቐንየልና። ዮሴፍ ጽገ እበሃል። ዝፍለጦ እኮ ብፋርኮ እየ ዝፍለጥ። ከባቢ ቤት መቓጸጸራት ገዛውተይ ማለት እዩ። እዚኣ ደርፊ ዘቕረብኩ ህዋሳተይ ናይ ሓጎስ ብርሃነ ማለት እዩ። ንዕባ ፍቕረይ ምለስዮ፣ ናብራይ ጸሊኤዮ፣ ህዋሳተይ ኩለን ሓቢረ ንዓኺ ረኺበ። ህዋሳተይ ኩለን ሓቢረን ንዓኺ ረኺበ። ቤዳወይ፣ ቤዳወይ ዳሲሰዮ፣ ሰውነትኪ ምስ ለስለሰኒ፣ በፍንጫይ፣ በፍንጫይ ሸቲተዮ፣ መቐረቱ ምስ ሰሓበኒ። በእዛነይ፣ በእዛነይ ሰሚዐዮ፣ ድምፅኺ ምስ መሰጠኒ። ሽዑ እንድዮ ሓዘሊ ፍቕሪ ዝሓዘሊ ሽዑልዮ ዋጋ ፍቕሪ ዝሓዘሊ ፍቕሪ ዝሓዘኒ ህዋሳተይ ኩሉ ተባኢሰ ንዓኺ ሲነ ህዋሳተይ ኩለን ተባኢሰን ንዓኺ ሲነ። ንኢዳወይ ንኢዳወይ ከርቲፍክዮ ምስራሕ ስኢኑ ውነይ ወሲድክዮ። ብዒንተይ ንዒንተይ ኣብዚስክዮ ፍንጫይ ኮነ ውነይ ወሲድክዮ። ንልበይ ንልበይ ወኒንክዮ እግረይ ሓሊኽኪ ውነይ ወሪድክዮ። ንዕባ ፍቕረይ ሚለስዮ ናብራይ ጸሊኤዮ። ንዕባ ፍቕረይ ሚለስዮ ዋኻ ናብራይ ጸሊኤዮ። እቲ ኣብ ሙዚቃ ዓለም ምጽናሕ ሓደ ዓቢ ህያብ እንድዩ ንገዛእ ርእሱ። ምኽንያቱ ብዙሕ ተመክሮ ትድልብ፣ ትምህርቲ ትድልብ፣ ብዙሕ ስራሕ ትሰርሕ ስለ ዝኾንካ፣ እሱ ኣዝዩ ጠቓሚ እዩ። ሓደ ካብቲ ብልጫታት ኣባኻ ዝረኣኽዎ ሕጂ ንሱ እዩ፣ እቲ ነዊሕ ዓመታት ኣብ ናይ ሙዚቃ ስራሕ ምህላው፣ እሞ ኸኣ ከም ድራመር ኮይንካ ስለ ዝጸናሕካ፣ ንኹሉ እዚ ዘማልአ እዩ እቲ ኣከያይዳ። ግን ሓደ ሓደ ጸገማት ኣሎ ዘየስተብሃልካሉ። ምናልባት እቲ ኣብቲ ቀዳማይ ኣዝማች ንብሎ ወይ እቲ ቀዳማይ መእተዊ እሱ ክሊር ክኸውን ኣለዎ። እቲ ድምጺ ኣዝዩ ብንጹር ዝኾነ መገዲ ምስቲ ነዊሕ ተመክሮኻ ክሊር ኮይኑ ክቐርብ፣ ካብ ዝኾነ ይኹን ሕርኽራኽ ናይ ድምጽታት፣ ጎደሎታት ድምጽታት ነጻ ክኸውን ከም ዘለዎ ከተስተብህለሉ ኣለካ። ናይ ኣተናፍሳ፣ ኣተናፍሳ እውን ምስኡ ዝኸይድ እዩ። ንባ ኢልካ እንድሕር ዓጺኻዮ፣ እቲ ኣተናፍሳ ኣብኡ ሓደ ሓደ ጸገማት ክረአ ይኽእል እዩ እሞ፣ እዚታት ከተስተብህለሉ፣ ብፍላይ ኣብቲ ላዕሊ ብራኸ ክትከይድ ከለኻ፣ ሽዑ እንድዩ ዝብሉ ዘለዉ ቃላት እዚኣቶም እንተዘይኮነ፣ እቲ ደርፊ ከም ደርፊ ጽቡቕ። መጀመርታ፣ ስመይ መምህር ማጆር ወልደስላሴ። ስርሐይ መምህር እዩ። ዝምህረሉ ቤት ትምህርቲ ከዓኒ ማእከላይን ካልኣይን ደረጃ ቤት ትምህርቲ ሳግም ተሰነይ ማለት እዩ። ኣርእስቲ ግጥመይ ደሃይክን እዩ ባህገይ። ደሃይክን እዩ ባህገይ። ከመለኽን ደቂ ኣራ ላመይ፣ እስከ ነቅዋ ደሃይክን ሃባ፣ ካብ ርሑቕ ካብ ቀረባ፣ ካብዝን ካብትን፣ ኣብኡ ናብዝን፣ ኣብ ኩሉ ቦታ፣ ብኹሉ ማእዝን፣ እምባሕ በላ፣ እምባሕ። ኣብሺርክን ደቂ ኣራ ላመይ፣ ልቢ ፍጡር ደስ ኢልዎ ደሃይክን፣ ወዲ ኣዳም ክኢሉ ከጣቕዕ ብህላወኽን፣ ስድራ ክኢላ ክትማሙቕ ብለውሃትክን፣ ዕብየት ክኢሉ ክግንፍል ብረስንኽን፣ መሬት እውን ርኢና ክትለምዕ ብጠልኽን። እወ ደቂ ኣራ ላመይ፣ ረዋሓኒት ናይ ወትሩ ደሃይክን፣ እምባሕ በላ ዓባይክን ንእሽተኽን፣ እምባሕ። ኣብሺርክን፣ ደቂ ኣራ ላመይ ዜማ ኩሉ፣ ደቂ ኣራ ላመይ ብርሃን ኩሉ፣ ደቂ ኣራ ላመይ ቅኒት ኩሉ፣ ደቂ ኣራ ላመይ ላዛ ኩሉ፣ ንስኽን ዘይብሉስ ክበርቕ ክዓርብ ከመቢሉ። ኣብቲ ቀደም፣ ኣብቲ እዋን ጥንቲ፣ ኣብዚ ሎሚ፣ ኣብዚ እዋን ሕጂ፣ ኣብቲ ጽባሕ ዝመጽእ ዘመን ዛጊት ኣይተፈጸመን፣ ይፍጸም እውን የለን፣ ክፍጸም እውን ኣይክእልን። እወ ደቂ ኣራ ላመይ፣ ተኣምር ይኹን ቅያ ኣይፍጸምን ብዘይ ናትክን ሞያ። ደቂ ኣራ ላመይ፣ ደሃይክን እባ ሃባኒ፣ ወትሩ ንጎዳ ምስ በርቂ ክምስታ፣ እምባሕ በላ እምባሕ። ኣብ ሰላም፣ ኣብቲ ናይ ዕብየት መድረኽ፣ ኣብ ኲናት፣ ኣብቲ ናይ ትብዓት ሜዳ፣ ኣብ ፍቕሪ፣ ኣብቲ ናይ ህይወት ፈልሲ፣ ኣብ ልግሲ፣ ኣብቲ ናይ ኣደ ኣመል፣ ደቂ ኣራ ላመይ፣ ኩሉ ንኽትገብራ ንስኽን ኣለኽን። እምባሕ በላ ሃማደኤ፣ ደሃይክን ሰኒቐ፣ ክምርሽ እየ ገና ኣብ ሪመይ ጸኒዐ። እምባሕ። መምህር ማጆር፣ ደሃይክን እዩ ባህገይ። እቲ ኣርእስቲ ሕጂ ደስ ይብል ምስቲ እምባሕ በላ ላመይ ዝብል ዘሎ፣ ደቂ ኣራም ላመይ ዝብል ዘሎ። ኣናብባኻ እውን ጽቡቕ እዩ። ዋላ እኳ ምስ ህዝቢ ዘለካ ናይ ምጥምማት እንተዘይሃለወ፣ እሱ ክህሉ ነይርዎ። እቲ ኣናብባ ጽቡቕ እዩ ዘሎ። ኣብቲ ግጥሚ ክንኣቱ እንከለና፣ ትኽ ኢሉ ብዛዕባ እተን ጥሪት እንተዝኸውን ነይሩ፣ ዝያዳ ምጸበቐ ነይሩ። ምኽንያቱ እቲ እምባሕ እምባሕ ዝብል ዘሎ ምስ ናይ ደቂ ኣንስትዮ ምስቲ ጥዑም ድምፂ ተኣሳሲሩ ክኸይድ ነይርዎ። ሕጂ ኩሉ ግዜ ንብሎ፣ እንተ ደኣ ሲምቦል ክትገብር ደሊኻ፣ ክህሉ ኣለዎ እቲ ናይ ክልቲኦም ዘራኽብ። እታ ሃማደኤ ትብል ኣብ መጨረሻ ዝመጸት፣ ኣብቲ ውሽጢ ናታ፣ ኣብቲ ውሽጢ እቲ ግጥምኻ ምስኡ ዝተኣሳሰር ነገራት ኣዝዩ ውሑድ እዩ ዘሎ። በዚ ዓይነት እዚ ክትጥመት ከላ ካብቲ ውከላውነት ትወጸካ። እንተ እቲ ኣገጣጥማ ግን ጽቡቕ እዩ። ሽመይ ሮቤል ፍስሃየ ይበሃል። ዝመጻእኩሉ ካብ ዞባ ማእከል ኮይኑ፣ ንውድድር ሒዘ መጺአ ዘለኹ ደርፊ ድማ ናይ ኣብርሃም ኣፈወርቂ ክህልወልኪ እየ። ክህልወልኪ እየ፣ እንተ በዲሉኪ ዓለም፣ እንተ ሸጊሩኪ ህይወት፣ እንተ ጓኒፉኪ ጸገም፣ ክህልወልኪ እየ። ገና ትነብዕሉ ትልምዕ ፍቕርና፣ እባ ኾይንኪ ሎሚ ካብ ምጥዓስ። ምሓሸኪ ነይሩ ኣነ ከይቀበጽኩ፣ ብዓንተቦ ርክብና ምጉስጓስ። ጽቡቕ ኣይረኸብኪ፣ ጽቡቕ ኣይሃብክኒ፣ ክንግስክን ኢለ ብዙሕ ተጋዲለ፣ ምናልባት ዶ ዓቕሚ ውሒዱኒ። ልብኺ ዕቢለ ክጽመም ፈቲነ፣ ኣይከኣልኩን ዓቕለይ ጠሊሙኒ። ጽቡቕ ኣይረኸብኪ፣ ጽቡቕ ኣይሃብክኒ፣ ዘፍቀረ ክርሕቕ ከቢድ እኳ እንተኾነ ስምዒተይ ጎስየ። ሕውነት ወሲነ ብፍቕሪ ወጢነ፣ ባህገይ ስኢነዮ ሓግዝኒ ሓፍቲ፣ ምዃን ከኣልዩ። ግናይ ብሓቂ ድዩ ነብስኺ ገይሩልኪ ተፈሊኺ ንዝሓገኽዮ? ግናይ ብሓቂ ድዩ ልብኺ ገይሩልኪ ንሸኻ ፍቕሪ ዝተፈለኽዮ? እንተዓዲልኪ ርሒቕኪ ትኽእልዮ፣ እንተዓዲልኪ ይቕረ ኢልኪ ትኽእልዮ፣ እንተዓዲልኪ ድላይኪ ትኾንዮ፣ ተዓዊቱልኪ ንኹሉ ትኽእልዮ። ስለ እቲ ዝሓለፈ ስለ ንሓዋሩ ክብል ስለ ጽቡቕ ክዝምነ ክህልወልኪ እንተ በዲሉኪ ዓለም እንተ ሸጊሩኪ ህይወት እንተ ጓኒፉኪ ጸገም ክህልወልኪ ግዳይ ተለዓዕልለይ ንዓ ንዓይ ትበልኒ ኣይትበርዝዮ ቀልበይ ኣነ ከይደክሰኒ። ሮቤል፣ ድምፅኻ ሓፊስ እዩ። እቲ ትመርፅዎ ደርፊ ከዓኒ ብርቱዕ ኢኹም ትመርፅዎ። ኣብ ካልኣይ መድረኽ ክመፅእ ከሎ ወይ ከዓ ናይ ልምምድ ግዜኹም ኣብ ግምት ይእትየኩም ንዓኻትኩም ዓቕምኻ ነው ዓቕምኻ ዝበሃል ኣብ ደርፊ እዚ ሓያል ደርፊ እዩ። ደሓር ምስኡ ከዓ ምስቲ ኣብ ርእሲ ሓያል ምዃኑ ከዓ ላዛ ኣለዎ ናይ ኣብርሃም። ኣብርሃም ብዙሕ ግዜ ናቱ ብልጫታት ኣብቲ ብዙሕ ደርፍታት ተቕርብዎ ዝርኢ ብዙሓት ደረፍቲ የቕርብዎ እዮም፣ ግን እቲ ላዛ ክደርፎ ከሎ እቲ መልእኽቲ ክሓልፍ ከሎ ኣብቲ ዓውን ቀስን ኣብቲ ቶናሊቲ ወይ ከዓ ኣብቲ ቅኒት ኣብ ርእሲኡ ከዓ እቲ ግዜ ምክንያቱ ሓያል ናይ ሙዚቃ ስሎው ስለ ዘለዋ እዚታት ርእልካ ኣለኹ። ስለዚ ሓያል ልምምድ ዘድልዮ እዩ፣ ብርትዕ ዝበለ እዩ። ብዝኾነ ድምፅኻ ዝፅላእ ኣይነበረን፣ ግን ክትጥቀመሉ ብግቡእ ደርፍታት ኣብ ምምራፅ ከኣል። ክቡራት ተዓዘብትና፣ እዚ ካብ ሃገር ሜድያ ክካየድ ዝጸንሐ ውድድር ዞባ ማእከል ንሎሚ ዝበልናዮ ውድድር ኣብዚ ተዛዚሙ ኣሎ። ስለቲ ምሳና ሓቢርኩም ብቴሌቪዥን ክትከታተሉና ዝጸናሕኩም ብልቢ እንዳመስገና፣ ናይ ሎሚ ውድድርና ኣብዚ ዛዚምና ኣለና። ኣብ ካልእ ውድድራት የራኽበና። ሰላም።